24 ግንቦት 2004 ህዝብ ባሮንቱ ነታሪ ዋዜ ፍልጥ ግንድማ ግዜ ይልወጥ ይኸውን እሞ ናዓመታ ተሐቀኛ ናጽነት መጽ ተኸውን በመባል ከም ኩሉ ህዝብ ኤርትራ በተስፋ ዝጽበያ ናጽነት ንሰይጣን ደሳይ ብሎ ብዝብል መንፈስ ከብላ አምሽ ብሻባለውም የማን ጸጋም ላዕል ታሕቲ ውራይ ግንቦት 24 ከተኣናግድ ኣብ ልዑል ምድላው ድማ ኣትሎም እዋኑ ኩናት ኤርትራን ኢትዮጵያን ካብ ዘብቅዕ 4 ዓመታት ጉጅላ 15 ካብ ዝእሰሩ 3 ዓመታት ዝገበሩሉ ግዜ ኣብ ርእሲ ምንባሩ ካብ መዓት መከራን ኩናትን ህልቂትን ዝደሓነ ብሽም ውትድርና ኣብ ሰራዊት ዝነበረ መንእሰይ ዝሃገር ድማ ምስ ሓይሉን ብዙሑን ዝነበረሉ ግዜ ነይሩ። መንግስቲ ኤርትራ መንገዲ ዓላ ዓብዱ ዝካየድ ኤሪቲቭን ድምፂ ሓፋሽን ብቕንያታት ሒዙ ብዛዕባ ግብረ ሽበራውነትን ስግኣታቱን ዝገልጽ ሓተታን ንግብረ ሽበራ ማእከላይ ምብራቕን ከምኡ ድማ ታሪኽ ህይወት ኦሳማ ቢንላዲን ኣብ ሱዳን 1994 ቢንላዲን ኣብ ዝነበረሉ ግዜ ምስ መንግስቲ ሱዳን ዝነበረ ሓርፋፍ ዝምድናታት ዝምልከት ቅጻሊ መደባትን ትሕሶታትን ክፍኑ ብሬድዮን ቴሌቭዥንን ክጋውሕ ሓጊቡ እቲ ግዜ ኢትዮጵያን የመንን ከምኡ ድማ ሱዳንን ስሉሳዊ ኪዳን ፈጢረን ነቲ እንዳተኸተኾ ዕረፍቲ ዝኸልአንን ኣብ ሰላም ክነብር ፍጹም ባህሩ ዘየፍቅደሉ ስርዓት ግደፍ ቁጥባን ዲፕሎማስን ክሓንቆ ዝፈተናሉ ግዜ ብምንባሩ ንፅባሕ ክካይድኦ ዝኽእላት ተንኮል ቀሊዩን በቂፁን ዝሓድር ኢሳያስ ጉጅልኡን ምቹእ ኩነታት ክፈጥረሉ ግዜ ይወስድ ኣይነበረን። ብቐንዱ ስሉሳዊ ኪዳን ዘን ሃገራት ንተቃውምቲ መንግስቲ ህግደፋ ሓይልካ ቅያር መንግስቲ ኤርትራ ኣብ ኤርትራ ኣብ ዝሓፀረ እዋን ክመፅእ እሞ ካብቲ ምትኽታኩ ዕረፍቲ ክረኽባ ስለ ዝነበረ ድማ ኢሳያስ ውሽጢ ሃገር ምስ ተቃውምቲ ኤርትራ ዝኾኑ ሓይልታት ርክብ ክህልዎም ይኽእል እዩ ዝበሎም ጥራሕ ዘይኮነ ዋላ እውና ይኹኑ ክጠፍኡ ምኽንያት ክድለየሎም ድፀንሕ ውልቀ ሰባት ብዓይኒ ስጋ ዝጥመቱ ዜጋታት ክልቀሙን ክቕተሉን ሰዓቱ ከምዝኣኸላ ዝተባሃለ ከምዚ ሎሚ ሰብ ካብ ፅርግያ ወይ ካብ ገዝኡ ኣብ ቅድሚ በዓልቲ ቤቱን ደቁን ቤተሰቡን ጎረባብቱን ተሓኒቑ እንዳተወስደ ዝኾነ ሰብ ቀልጢፉ ትም ዝብለሉ ግዜ ብዘይምንባሩ 2004 መጀመርያ ህዝቢ ብባዶ 3 እዝኑን ዓይኑን ክድፈን እዩ መምርሒ ወፂኡ። ስለዚ ካብ 1998 ክሳብ 2002 ወያነን ሃሱሳት ወያነን ዝነበረ መዝሙር ሃንደበት ተቐይራ ናብቲ ቅድሚ ኩናት ኤርትራን ኢትዮጵያን ዝነበረት መዝሙር ጅሃድን ሓምሻይ ምስርዕን ትብል ደርፊያ ተለዊጣ። በዚ ኩዳ እዚኣ ክቁፀይን ኩላሃዩን ዝግብኦም ዜጋታት ኣብ ቀደም ተኸተሊ እትያ ስራሕ ንክትጅምር ድማ ምድላው ተገብረ። ስለዚ ገለ ተመክሮታት ዓለም ምርኣይ ኣገዳሲ ስለ ዝኾነ ድማ ገለ መፅሓፍቲ ምፍታሽ ኣድላይ ኮይኑ ተረኽበ። ሂትለር ንጀርመናውያን ይእሚኑ ኣብ ጎኑ ክሰልፎምን ቀተልትን ሰይጣውንትን መፀይቲ ሰብ ከፍሪ ዝተኸተሎም ኢላ ኣብ እኩብ ህዝብን ባራትን ኣብያተ መጓዓዝያታትን ብወታሃደራት ግብረ ሽበራዊ ስርሒታት ድሕር ምፍፀሙ ኣብ ህዝባዊ መግለፂ ነዚ እከይ ተግባር ዝፈፀሞ ኣይሁድ እዮም ብምባል ስምዒታት ህዝቡ ኣበሪኹ ኣብ እከይ ዕላምኡ ህዝቡ ከም ዝፅምበር ይገብር ነይሩ እዩ። ስለዚ ህግደፍ ነዚ ቐሊል ኣብነት ንምኽታል ይመስል ብቕንያቱ ወያነን ሓሶሳት መንግስቲ ሱዳንን ጅሃድን ተሓጋገዝቱን ን24 ጉንበትና ንምዝራግ ይዳለውለዉ ብምባል ብሓተታን ርእሲ ዓንቀፅን የእዛን ህዝቢ ከፅምም ዝጀመረ። ነዚ ተኸቲሉ ብናይ ቢንላዲን መጥቃዕቲ ዝተሰናበደ መንግስቲ ኣሜሪካ ኩሎም ዜጋታቱ ኣብ ኤርትራ ምንቅስቓሳቶም ክቕጥቡን ኣብ ኤርትራ ግብረ ሽበራዊ መጥቃዕትታት ክካየድ ተኽእሎ ክህሉ ይኽእል እዩ ዝብል መግለፂ ብምውፃእ ነቲ ናይ ህግደፋ ቅዲሙ ዝሰርሓሉን ዝጎስጎሰሉን ዝጀመረ መግለፂ ኣራጎዶም። ብናይ 2001 መስከረም ግብረ ሽበራዊ ፍፃመ ስንባድን ስንብራትን ዝነበሮም ኣሜሪካውያን እውን ብዙሓት ኤርትራ ገዲፎም ክወፁ ናብ ኤርትራ ዝቆረፆ ትኬት ክስርዙን እዮም ተራዮም። ህግደፍ በዚ ኣጋጣሚ እውን ሕጉስን ፅቡቕ ኣጋጣሚ ዝጠዓመሉን ኮይኑ ብምውፁ ንናይ ቀጻሊ መደባቱ ብዕያርን ብተግባርን ንምስልሳል ኣብ መስርሕ ምፅፋፍ ተግባራቱ ኣተኮረ። ንክልተ ምኽንያት ድማ ኣብ ኤርትራ ግብረ ሽበራዊ መጥቃዕቲ ክፍፀም ኣገዳሲ ኮይኑ ተረኽበ። ሓደ ነቲ እዋናውን ብዙሕ ዘይተረስዐ ናይ ምእሳር ጉጅለ 15 ጋዜጠኛታትን ዝምልከት ናይ ህዝቢ ጉርምሪ ምግታእን ነቲ ተኸቲሉ ኣብ ኩናት ኢትዮጵያን ኤርትራን ዝተሰብኡ መንእሰያት ብስድራ ቤቶም ዝተነግረሉ ግዜያት ብምንባሩን ኣተኩሮን ሓዘንን ወለዲ ኣብ ምቕያርን ኣብ ምንቲ ምንታይ ዝብል ሕቶ ህዝቢ ንምልዋጥን ክኸውን ከሎም
በተሐደ ድማ ዋላኳ ኩናት ምስ ኢትዮጵያ ተወዲው ውሳኔ ዶብ ማዕልቦ ተረኸበ ገና ሀገር አብዘ ተረጋጋ ኩነታት ከምዘላን ኩናት ኢትዮጵያ ድህር መቆዑውን ተጻበው ወያነን የመንን ሱዳንን መልሱ ውህደት ፈጥሩ በግብረሽ በራው መልካ ይቅጽልክ ስለዘሎም ንቋምን ቋማው ስርዓትን ዝባላ ዘራርባን መክታን ለዚህ ነገራት እዚ ከበጋጉሱ ይኹሉ ወይካ ንሰባት ብሕሽኽሽኽታውን ይኹን ተዛሪቦም ሰባት ከንቁሑ ይኽእል እዮም ዝተባህሉ ዜጋታት ተለልዮም ንምልቃሞም ንምጥፎኦም ንምችእ ኩነታት ንምፍጣር እዩ። ስለዚ ባሮንቱ ነዚ ግብረ ሽበራዊ ስራሕ ተመረፀ። ባሮንቱ ዝተመረፀትሉ ምኽንያት ድማ ካብ ተቃዋምቲ ሓይልታት ድሓን ምንቅስቓስ ኣብ ተግባር ብዓቕማ ንህግደፍ ትፈታትን ዝነበረ ዶም ሓኩየ ዝተባህለ ተቃዋሚት ውድብ ብምንባራ እዛ ውድብ ናይ ኩናማ ብምዃና ከም ተመራፂ ከም ዝተወሰደትን ከምኡ ድማ ብኣቡበከር ዑስማን ትምራሕ ሃገራዊ ዲሞክራስያዊ ሓይልታት ኤርትራ ዝተባሃለት ድሕሪ 80ታት ካብ ምብትታን ጀብሃ ብዝተኣኻኸቡ ተቓለስቲ ሰባት ቆይማ ዝነበረት ኣሃዱ ጃህዳዊ ምንቅስቓሳት ተካይድ ከም ዘላ ህዝቢ ብዝተገብረሉ ጎስጓስ ክፈልጣ ብምጅማሩን ኣባል ናይዛ ምንቅስቓስ ዝኾነ ሰብ ድማ ኩሉ ምስጢራዊ ሓበሬታ እዛ ምንቅስቓስ ናብ ህግደፍ ዘረክብ ብቐረባ ክርከብ ስለዝተኸኣለን ባሮንቱ ንሕፀ መዓት ተቐሪባ ንዘይተርፍ ምርዓ ክፋት ከተንግድ ተዳለወት። ስለዚ ሓደ ሰብ ነዚ ዕማም ክፍፅም ኣድላይ ኮይኑ ተረኸበ ሰዲቅ መሓመድ ከሊፋ። ኣንጻር ጅሃድ ብዝብል ምኽንያት ኣብ ዝካየዱ ዝነበሩ ስርሒታት ምፅናት ዜጋታትን ምልቃም ንጹሃትን ካብቶም ጎሊሖም ዝወፁን ሽሞም ዝዓበየን ኣባላት ወኪል ሃገራዊ ድሕነት ሓደ ኣቡጠው ኢላ ብዝብል ሳጓ ዝፅዋዕ ሌተናል ኮነሬል ዑስማን መሓመድ ዓሊ ዝተባህለ ውልቀ ሰብ እዩ። ኣብ ጠው ኢላ ብስም ጅሃድ ቁፅርን ስፍርን ኣልቦ ዜጋታት ዘህለቐን ኣብ ተሰነይን ከባቢያን ባሮንቱን ብሓፈሻ ጋሽ ባርካ ኣብ ቀፃሊ ብሰፊሑ ዝዝርዘር ኣስማት ከይተረፈ ጠቂስና ንዛረበሉ ኮይኑ ንመሳርዑ ኣዋፊሩ ከይረፍዶ ኣንጊሁ ተባራቢሩ ከይህከዮ ይዕንቱ ዓንደል ሰይሩ ዘጥፎም ሰባት ብዙሓት እዮም። ብፍላይ ኣብ ጋሽ ባርካን ሳሕልን ኣዝዩ ውሩይ ስም ዘለዎ ኮይኑ ኣብ ተሰነይ ዝተፈንፈነን ዝዓበየን ዝነኣሰን ብዝሓዞ ክሰሃሎ ዝብህ ግን የዕንትኻ ትደፈን ዝበሃል ደመኛ ዝሃገር እዩ። ዋላ ጅሃድ ከም ሓደ ሃገራዊ ፀጥታዊ ብድሆ ተገይሩ ብዘይሕሰበሉ እዋናት እውን ኣቐዲሙ ብዝረኸቦ ህቡብነት ተጠቂሙ ብዙሓት ሰባት ኣበሳቢሱን ኣፈራርሑን ኣሰራጢን ቀቲሉን ሽሙ ዘለዓለማዊ ብዝገበን እዚ ከበረኽ ዝመረፀ ሰብ ኮይኑ ነታ ህዝብን ፈጣርን ዝመረፀ መዓልቲ ፍርዲ እንተ ብሂወቱ ወይ እውን ብሞቱ ንመዓልቲ ፍርዲ ዝተዓቑረ ዜጋ ዝሃገር እዩ። ኣብ ቤት ፅሕፈት ወኪል ሃገራዊ ድሕነት ካብ ዝርከብ ሰነዳት ኣቡጠው ኢላ ኣብ 1993 ክሳብ 2010 ብሓፈሻ ብስም ጅሃድ ሓበሬታ ዘቐበልዎ 67 ውድባትን ወኪላትን ተሓባብርትን ነይሮም እዮም። እቲ ዝገርም ብሽም ጅሃድ ዝኾኑ እስላማዊ እምነት ዘለዎም ሰባት ንምጥፋእ እቶም ድኻታት እስላም ንምቅብባል ወረተ ኸቲቦም ኣብ ትሕቲ ኣቡጠው ኢላ ዝሰርሑ ምንባሮም እዮም። ወርሓዊ ደመወዝ ካብ ተሰነይ ዝወስዱ ብምዃኖም ድማ ንዝተውሃቦም ስራሕ ንምዕማም ጅሃድ ይኹን ኣይኹን ብዘይገድስ ብመንፅር ዘተሓስካዮን ዝጠቆምካዮን ክፍሊትካ ይዛየድን ይብርኽን ብምንባሩ ዘመድ ኣዝማዶም ካይተረፈ ኣሕሊፎም ዝህቡ ኣራዊትን ብኸብዶም ዝሽየጡ ዜጋታት ደቂ መታሓት ልክዕ ከምቲ ናይ ከበሳ ክውድብ ግዜን ድኻምን ኣይክፈለን። ካብዞም ይሕዋቶም ኣሕሊፎም ክህቡ ምስ ኣቡጠው ኢላ ኪዳን ዝኣተዉ ገሊኦም ኣባላት ተቃውምቲ ውድብ ብምንባሮም ብኣባልነትን ብሽም ንፍትሕን ቃልስን ዝተቐበሎም ውድባቶም ንዝገብረኦ ንጥፈታት ንህግደፍ ኣሕሊፎም ብምሃብ ኣብ 2000 ንኽበልዑን ክሕደት ክጎስዑን ዝመሓሉ ዜጋታት ድማ እዮም። እዚ ቃልሲ ሓደ ካብትን ድሕሪ ዝጎሶን ኣብ ነፍሲ ወከፍ ውድብ ድማ እዚ ትርእዮ እዚ ስለ ዘሎ እዩ። ካብዞም 67 ኣቐበልቲ ሓበሬታን ተጸናጽንትን ሓደ ብምስጢራዊ ኮድ Z4TE0081 ዝተመዝገበ ምንጪ ሓበሬታ ድማ ኣብቲ ኣብ ሱዳንን ኢትዮጵያን ዓስኪራን ዝነበረት ብኣቡበከር ዑስማን ትምራሕን ትፍለጥን ምንቅስቓስ ቀንድ መቀባበላ ሓበሬታ ናብ ህግደፍ ዝነበረ ሰዲቅ መሓመድ ከሊፋ ዝተባህለ ውልቀ ሰብ እዩ። እዚ ሰብ ዘቕርቦ ዝነበረ መብዛሕትኡ ሓበሬታ 3BZMS ተባሂሉ ዝፍለጥ ምስጢራዊ ደረጃ ዝተዓደሎን ምስ ምንቅስቓስ ጅሃድን ብሄረናራን ኩናማን ዝተኣሳሰረ ሓበሬታ እዩ። እዚ ምስጢራዊ ተሓባባሪ ውሽጣዊ ፀጥታ ብፍላይ ኣብ ከባቢታት ጋሽ ባርካ መብራቕ ሱዳንን ምስ ዝነበሩ ተቃውምቲ መንግስቲ ኤርትራ ፅቡቕ ሌላ ከም ዝነበሮን ብፍላይ ምስ ሃገራዊ ዲሞክራስያዊ ሓይልታት ኤርትራ ዝበሃል ውድብ ርክብ ከም ዝነበሮን ኣብ ፀብፅባቱ ብዝርዝር ተገሊጹሎም። ኣብ ግዜኡ ብዓይኒ ህግደፍ ሰዓቱ ዝኣኸለ ዝተባህለ
አብ አሜሪካ ቅድም 3 አመታት ተፈጽሞ ተባይልስ ተነግሯሉ ግብረ ሽበራ ፍጻመን መሰሉ ዝነበረ ፖለቲካ ኤርትራና ህዝብ ተህምህምን ኩሉ በሐደ ሰዓት ንምዕጻው በአቢድማ ነትስልሳው ኪዳን ሱዳንን ኢትዮጵያን የመንን ኤርትራን ግብረ ሽበራው ኪዳን መሆኑን ዓለም ለመእማን ታሪክ ክትፈጽምን ዜጋታት ከተጽነትን ስተሐረት ባሩንቱ ኩሉ አውሽጣ ጼራ አፋ አቢሳ ጸላም ዕለት ከተእንግድ ተዳለወት ካብ ኩሉ ኩርናዕ ከተማ ካብ ሰፈላለይ ኸባብ ድማ ህዝቢ ከተማ ባሮንቱ ነትቅድሚ 4 ዓመታት ንዝነበረ ድባብ ኩናት ኤርትራን ኢትዮጵያን ሰይሩ ብሕጉስን ደስታን ክማሰ ስለ ዝባሃገ ኣብቲ ዝካየድ ዝነበረ ናይ ምሸታዊ ምርኢታት ክሳተፍ ተኣኻኸበ መቸም ኩላትና ኸም ንፈልጦ ኣብ ኩሉ ከተማታት ዝካየድ ሳዕስዒታትን ዋዕዋዕታን መንእስያት ህፃናትን ብብዝሒ ዝሳተፍዎ ስለ ዝነበረ ድማ ስም መንእስያትን ህፃናትን ዝኾነ ድዲት ህግደፍ ምቹእነቱ ዝያዳ ክዓዝዝ ምዃኑ ብኣጉ እዩ ኣስተውዒሉ ብጥንቃቐን ልዑል ምስጢርን ድማ ኸከናውን ዝተመደበሉ ስራሕ ግዜኡ ኣኺሉ ተቓረበ ንስራሕ ዝክውን ንምግባር ብቕንያቱ ንክውንነቱ ተዛሪቡሉስ ኣብ ዝርዝር ኣፈፃፅምኡ ድማ ኣብ ጉዳይ ጅሃድን ሃድን ጅሃድን ዝለዓለ ተመኩረን ክእለትን ኣለዎ ተባሂሉ ኣብ ገሽበርካ ስሙ ዘበረኸ ኣብ ጠውላ ክዋሳ ኣብ እዋን ተወሰነ መሰረት ውሳነ ዓብዪ ተልእኾ ብቐጥታ ካብ ዓበይቲ ሓለፍቲ ፕረዚደንትን ብሪጋደር ጀነራል ኣብርሃ ካሳን ዝተረከበ ኣብ ጠዊላ ወይ ሌተናል ኮነሬል ዑስማን መሓመድ ዓሊ ንሱ ነዘዕማም ኣባይታ ብዝግባእ ክፍፅሞ ዝኽእል ንዝበሎ ሰዲቅ መሓመድ ከሊፋ ስልጠናን ዝተዳለወሉን ዝተመደበሉን ሰዓታት ዝተሓበሮ ቦታን ብምኽንያት 24 ግንቦት 2004 ናብ ዝካየድ ምርኢት ሙዚቃ ኣብ ባረንቱ ተቓጻጻለ ፈንጂ ወይ ቲኤንቲ ኣቐሚጡ ሰዓታት ብዝግባእ መልዩ ኩነታት ብርሑቕ ክከታተል ተዳለወ ነዚ ውጥን ድማ ዝለዕሉ ወታደራውያን ሰበስልጣንን ምቕታል ዝኽእል ምቹእ ግዜ ረኺበ ስለ ዘለኹ ነቲ ኩነታት ምስ ፈፀምክዎ ቀልጢፍኩም መግለፂ ኣውፂኹም ንህዝቢ ኣፍልጥዎ ብምባል ነታ ብሃገራዊ ዲሞክራስያዊ ሓይልታት ትፍለጥ ውድቦ ሓበሬታ ክህባ ተገበረ ሰዲግ እውን ከም ዝተባሃለ ብምግባር ነታ ከም ተቃዋማይ ተመሲሉ ዝቐረባ ውድቦ ሓበሬታ ኣቐበለ እታ ሓንቲ ብዘይፀዓረትሉን ዘይትፈልጦን ስርሕድ ሽም ክትረክብ ኣብ መፃወድያ ዝኣተወት ተቃዋሚት ውድብን እታ ሓንቲ ብውሕሱን ቀጻልን ሃገራዊ ስልጣና ንምድልዳል እከይ ተግባር ንምፍፃም እከይ ውዲት ተኣልም ጉጅለ ህግደፍን ናይ ዞሮ ሰዓት ብሓባር ተፀበያ ዓበት ገንዘብ ክወሃብን ድሕሪ ዝፈፀሞ ስርሒ ድማ ኣብ ስዑድያ ወይ ዱባያ ብዝመረፆ ኸይዱ ክቕመጥን ንፋስ ዘይቆፅሮ ገንዘብ ክወሃቦ ምዃኑ ቃል ዝተኣተወሉ ሰዲቅ መሓመድ ከሊፋ ግን ብዝሰምዖ ቃል ዓጊቡ ዝተባሃሎ ነገር ንምፍፃም ኩሉ ኣፃፊፉ ስቐይበለን በይኑ ዱባይ ኬድካ ምንባር ወይ ስዑድያ ኣምሪሕኻ ናብራ ምስቲ መቓር ካይከብዶን ካይፅምዎን ዝሰገአ ክመስል ዝተዋሃቦ ዕማም ንዘይግብኦን ብኣብ ጠዊላ ይኹን መርበብ ሃገራዊ ድሕነት ንዘይፍለጥ ጅምዕ መሓመድ ከሊፋ ንዝተባሃለ ሓዊ ብምንጋር መንግስቲ ንዝተዋሃቦ ዕማምን ተፈፂሙ መሶኦም ከም ዝኸፍሎም ብምሕባር ነታ ስርሒት ብሓባር ንኽፍፅሙ ኣእሚኑ ካብ ዝተዳለዉ ተቐጻጻል ፍንጂ መቒሉ መሬት ሓዊ ክገብራ ተልኡ ኸሂቡ መሪቑ ንተሰነይ ኣፋንዎም ስለዚ ኣብ ባሮንቱ 3 መዓልቲ ዕለት 27 ግንቦት ዝተዳለወ ናይ 24 ግንቦት ንጥፈታት ህዝቢ ከተማ ባሮንቱ መቕሊ ዘይብልካ ጥፋእ ዝብል መርገም ዝበፅሖ ክመስል ናብ ማእኸል ከተማ ምርሐ ህግደፍ ቅድሚኡ ገይርዎ ዘይፈልጥ ክልተ ነገር ዝተጋህደሉ ድማ ነይሩ ሰለምታይ 24 ግንቦት 3 መዓልቲ ምስ ሓለፈ ጓይላ ክግበት ተደልዩ ዘዝተባሃለ ሰብ ኣይነበረን ብዜካዚ ናይ ናእሹ ከተማታት ንጥፈታት 24 ግንቦት ብደረጃ ዓበይቲ ጋዜጠኛታት ክቕዳሕ ምእዛዙን ነቲ ፍጻመ ምትኳስ ፈንጂን ብደቂቕ ብምስናዱን ናብ ህዝቢ ብቴሌቭዥን ከምዚ ዝርጋሕ ምግባሩ እውን እቲ ኻልእ ዘገረመ ኩነታት ግን ኣብ ግዜኡ ክንፈልጦ ዘይከኣልና ሽካዕላል ህግደፍ እዩ በዚ ኮይኑ በዚ በእቲ ካሜራታት ሚኒስትሪ ዜና ብቦታን ሓዛ ሰዲቅ መሓመድ ከሊፋ እውን ቅድሚ ናብቲ ዝተመደበሉ ስዑድያን ዱባይን ዝበለፀ ህወት ምኻዱ ከከናውኖ ዝግባእ ሃገራዊ ጉዳይ ንምፍፃም ቦትኡ ሓዘ ሰዓታት ነታጉ ብመሰረት ዝተዋሃቦ ሓበሬታ 7 ፈረቓን ናይ ምሸት መልኣ ኣብ ጎኒ ደረፍትን መሳርሒ ሙዚቃን ሒዛ ዝመፀት ኣውቶቡስ ድማ ኣብ መድረኽ ናይ ደረፍቲ ኣፃወዳ ሰዓ 7 ኮነ ባሮንቱን ህዝባን ብጓይላን ደበላን ኣብ ሓጎሱን ፍጹም ደስታን ተቋጻጸዩ ካብ ተሰነይ ግን ሓደ ዜና ተሰምዐ ብሓዊ ሰዲቅ መሓመድ ከሊፋ ዝተዓስበ ጅምዕ መሓመድ ከሊፋ እኹ ስልጠናን ተዓሊምን ብዘይምርካቡ ሰዓ 7 ፈረቓን ክመልኣ ዝግባእ ናይ ፈንጁ ሰዓት ብጊጋ ሰዓ 7 ብምምልኡ ሰዓታ ዝኣኸለት ፈንጂ ኣብ ንፍሱ ተተኮሰት
ወራን ዕረን እትምረቱ እትፍጥነቱ ቀዳምን ተጻዋርን የብሎምን ይሞ ሐብሬታ ተሰነይ ናብቶም ለዝን ጥፈታት ናይ ባሮን ቱብ ድቅቅ ዝካታቶሉ ዝነበሩ ፕሬዝደንት ኢሳያስን አብርሃ ካሳን ዝርዝር ፍጻመ በጽሑም ናባሮንቱ ናብ ኣብጦ ኢላ ድማ ብህፁ ሰዲክ ተሓዝ መምርሒ መፀን ፈንጁ ተኺሉ ሸውዓተን ፈርዓን ዝፅበ ዝነበረ ሰዲክ ክሳብ ዝሕዝ ወግን ፈንጂ ዓቕሊ ኣይገዘአትን ኣብ ቆፀራ ድማ መሬት ፈንቀረቶም። ዛሕቶም ቆልዑት ኣብ ቅድሚ መድረኽ መንእስያት ድማ ድሕሪ መድረኽ ብምንባሮም ንፅባሕ ኣብ ሕማቕ እዋና ንሃገሮም ኣጀኹ ኣዴና ክብልዋ ዝነበሮም ህፃናት እግሮምን ኢዶምን ዓይኖምን ርእሶምን ውሽጣውናውቲ ኣካላቶምን ናብ ዝተፈላለየ ኩርናዕ ተበናጨረ። ከብዲ ዝበለ ዓውያት ህፃናትን መንእስያትን ባሮንቱ ኣናወፃም ኣዴታት ማህፀነን ማይ ፈሲስዎ ኣብ ፅርግያን ኣብ መዳድቕን ዝተገጫጨበ ስጋ ደቀን ንምርኣይ ብስምባደ ከካብ ቤተን ንፊፀና ቦታ ፍፀመ በፅሓ የእዳው መንእስያት ጉድኣት ኣብ ምልዓል ብደም ጭቀዋ ቤት ፅሕፈት ፀጥታ ከተማ ባሮንቱ ኣቐዲሙ ዘዳለዎ መሸማዓት ድማ ኣብ ቦታ ፍፃመ በፂሑ ተፈላለዩ ዝተበታተንን ዝተበናጨረን ርእስን እግርን ክፀውርን ክኣስርን ክዕሽግን ጀመረ። ገለ ውን ካብ ከብዶም ንታሕቲ ተቆራረፁ ዝተረፉ የእዳውን ወይ እግሮም ተመላዓሱ ኩሉ ድማ ክብረ ንህግደፍ ብዓወት ተዛዘመ። ኩሉ ክግበር እንከሎ ኣብርሃ ካሳ ምስ ፕረዚደንት ብዛዕባ ተሰርሒት ሓበሬታ ይለዋወጡ ነይሮም እዮም። ብመሰረት ንኣቦ መንበር ሃገራዊ ዲሞክራሲያዊ ሓይልታት ኤርትራ ኣቶ ኣቡበከር ዑስማን ካብ ኣባሉ ሰዲቅ ብዝተዋሃበ ሓበሬታ ድማ ካልኦት ውድባት ነቲ ስርሒት ጌርናዮ ኢለን ከይቀደምኦ ስለዝሰግአ ተቀዳዲሙ ኣብ መራኸቢ ብዙሃን ሱዳን ነቲ ስርሒት ውድቡ ከም ዝፈፀሞን ብዓወት ከም ዝዛዘሙን ዝገልጽ መግለፂ ውፀ። መንግስቲ ህግደፍ ብግዲኡ ብወያነ ዝተዳለወን መንግስቲ ሱዳን ፈንጅታት ዘቀባበለሉን ግብረ ሽብራዊ ፍፃመ ምዃኑ ንህዝቢ ኤርትራ ፍለጠ። ህዝብና ከም ቀደሙ ገና በቲ ምስ ወያነ ዘካየዶ ኩናት ካይተዳኸመ ሱዳን እኮ ፀጊባ ክብል ተሰምዐ። ኣስዕቡ ህግደፍ በታ እንኮ ራድዮን ቴሌቭዥኑን ዘላደዮ ዓብላኹን ዓምባኹን ፕሮፓጋንዳ ተታሊሉ ዓለም ፊት ንፊት ብዕስለ ሰራዊት ሽሾ ኣፅዋርን ብወያነ ፈቲና ምስዓርናያ ሕጂ ዓቕሊ ፅበት ግብረ ሽብራዊ መጥቃዕትታት ክትፍንወልና ጀሚራ ክብል እውን ኣይሰልቸዎን። ንሕና ከም ጠበቕ ከውሒ ንሱዳንን ወያነን ርእስና ንንቕንቕ ኣብ ኩሉ መዳይ ድማ ህግደፍ ከም ቀደሙ ዕውት ኮይኑ መሰስ ይብል። ድሕሪ ፍጻመ ብኣቦ ወንበር ኣቡበከር ዑስማን ኣቢሉ ሃገራዊ ዲሞክራሲያዊ ሓይልታት ኤርትራ ነቲ ስርሒት በዕሉ ከም ዝፈፅሞን ሓላፍነት ከም ዝስከም ብምሕባሩ ንህግደፍ ዓብ ዓወት ኮነ። ብዜካዚ ማዕከና ዜና ሱዳን ምቅልሓን እውን ተወሳኺ መርትዖ ኮነሉ። ብዓይኒ ሓቂ ግን እቲ ውድብ ነቲ ፍጻመ ወይ ሰዲቅ መሓመድ ከሊፋ ከም ኣባል ውድቡ ስለ ዝፈልጦ ጥራይ እምበር ብዛዕባ ትስርሕት ዝኾነ ይኹን ሓበሬታን ዘይነበሮን ኣብ ምንታይ ዕላማ ትፈንጂ ከም ዝሃረመን ኣብ መፃወዲ ኣትዩ ከም ዘሎን እውን ዝኾነ ምንጪ ይነበሮን። ስለዚ ሰዲቅ መሓመድ ከሊፋ ብክልተ ማንካ ዘልምፅ ኣገልጋሊ ክልተ ኣካላት ደብል ኤጀንት ከም ዝነበረ እቲ ውድብ ክሳብ ዛ ሰዓት እዚኣ ዝፈልጥ ኣይመስለንን። ድሕሪ ግብረ ሽበራዊ መጥቃዕቲ ባሮንቱ ሰዲግ ተታሒዙ ምስ ኣብ ጠዊላን ገለ ኣባላት ፀጥታን ናብ ማእከላይ ቤት ፅሕፈት ውሽጣዊ ፀጥታ ድሕሪ ምልኣኹ ሓዊ ጅምዕ ግን ቀዳማይ ረድኤት ምስ ተገብረሉ ድሕሪ መዓልትታት ነዊሕ ከይፀንሐ ይሞይቱ። ኣብ ማእከላይ ቤት ፅሕፈት ድማ ንሰዲግ ብጀካ ሓላፊ ክፍሊ ምርመራን ምፅራይን ውሽጣዊ ፀጥታ መጀር ካሕሳይ በየነ ወዲ በየነን ምርማሪ መጀር ፍስሓ ፅዕንን ዝዛረረቦን ዝመርመሮ ሰብ ኣይነበረን። ኣብ ኤሪቲቭን ድምፂ ሓፋሽን ቀሪቡ ክዛረቦ ዝግባእ ነገራት ዝሓበርዎ እውን እዞም ክልተ መርመርቲ እዮም። ኣብቲ ኣብ ኤሪቲቭ ዝመሓላለፍ ዝነበረ ናይ ሰዲቅ ቃለ ምሕተት
زني اشتولدو عصرت حمشت عامتا زغبر فصامه بمخونو ولا قصب غيرو تزي ذكرهم اتم نذكرهم مبزحتنا خمس سمعناو دحر بايتو دحر مقلاصو ويانا خمس لاخوتون السودان مليونات جنزب كتهو قال كمز اتوتلون فنجي زقبلو وحيلتا صطت السودان مخونومن زاناي بارونتو انت تعويتا دما اب اسمرا ابوزح بوتاتات بفلايا من نهاريان حزبي ببزحيا بزكبول الكبابن نتاغخ غبر مدكم زنبرون وسيو غليسيوم دحر زفصامه حيلتات هاقراو دحنتن سطتان بقطرو سبندار عيوم بزيزو خونة ساقم كاب ترقان قزان كاب كتمان عدن كاب بارن عداقان مسجدن بيت مقدسن سواتن دهارون خوستون تجمرو اتا قيلي قيرو يخوون تبلك الزيادة قنين عمتات اسلامي شمزلو جهاد كوين صنحوك بهال كلو كريستيان دمام سويان كراخب صنحو يخوون زبل بهلو نسب عون نتكينا بزهاقر نقسام سلازي سلامتاي زبل قال طفيو حزبي برئيو دوكو قمار كبل لعب عين دمرايم كل جن بهغرف استمعاز درامان بهغرف ترايو مقرتو زنقق تواسون كوينو ادو يان السودان زينبرو صديق بس ايتيبيا يكون السودان يترفركب كنبرو السودان ايتيبيا انزركبالو بوتاون زي فلت سبينيرم دحر مرمرا كبير متنقطا تواهيبو زغبرو له حلفات التحبيرو بقطتا نغزيو ابزخ تصنح بمبال ابكارشلي تداقينو ابكارشلي غلبات ناي بعل بيت ودد ابراهان شنخ معراب ابت تمت كاميرا فلما مس بعل ود هايله ابندا مغو عزياز نبرن دحر 3 عامت ما اثرت استفتحن دحر كانو بينو اب حنت شلاك صابور حسنه 2016 تحيرو صنيحيم ابت اسر بيت نيرون كابستفوت حزيقات كاب اندوتو خابزرو خبو حق دما نزس تغلص يسمسكر صديق هقدف بعلو ابزر دالو مصاودي اتيو غبن كمز فصمن حصانات كمز هلقن مسغزي خچنقن كتكزنا برس مجمارو بفلاي دحره خلتش حشدشتن نابصلال غصو خمرحن بينو هاتفتف كبلن يجميرو صديق اب كمز خوناتات مساتو وي ولو كانو خلو ما بتشلاتا تزرخو مز نبر السبات بزعبات زانتان افصاصمون استوهابو تلخون كمتا اب اري تي في زبولو خمز يكون يجلص تنبره ببوانو كنوتات اسرات كارشليب دقيق صبصاب زلا اخلو زنبره بيت صحفه بريزيدنت اكلتش حشدشن كمتم سغمتن خوسدلهم كابستوسنلهم جل السودانويان زركبوم بشم جهاد استقيدو اسرات وسانو احد كخون يتوسينو بعصرت ثلاثة سنة خلتش حشدشن كما اكلاي بيت صحفه وشت او صطتها اي ار جي حد خلت خلت زيرو بزبل سريدا بزلوا صعدا مينيواس مشت ساعه 10 نسديك توسدنا بكارشله تلاخر على فكر شلي مجر اتو برهان غبرهان مستما كمست ازوزو نتو اسر نتم كركبوز مصو اركبم لك ساعه 10 فرقان ابتا ميكينا زنبورو عبالات سغمتن عفنان غصب ماسكيرا شفينوم نابي صحفت من محدار ترافلو ابزوان بيت صحفت من محدار ترافلو كوينو بتوان ابتحت ليتنال كونريل غدف سايه بيت صحفت مكتتال وصاي غدان زنبره دما توسدم زعلت نوتو اسور كابكارشولين ابترافولوز وسرو ابالاتوش تاو صدتا ميجر فسحات انن تسفال تستبهاله مرح ميكينام كوينوم نبي صفات بريزيدنت استلاخه اوبريشنال صبصب كم زحبرو لك ساعات حاده ليت مسكونه كما اكلاي بيت صفات وش تاو صدتا بريغادر جنرال سمون غبر دنگل استلاخو ثلاثه ابالات سغمتن عفنان نوتو اسور مس ميجر فسحات ان بحبار كاب بيت صفات اوصيوم نابتا ميكينا سقيلوم ناب اكسبو غودايف مسمر دقم حاري حيزوم ابكاب عدر عدا غواغتهم اتم نسديق محمد خليفه ابت ساعات حزم وزخود ابلات نمبزحتهم باسم جهاد سغمت توسدلهم سبات زملكات لعل كل افلطو زلومن نيتصح مسخاكرن غبنياتاتن بمخانم دقي من داغلسكو حده ميجر عبد السلام جيتو مبقول عدو ورد عدو خلا منبر غزو اندا خريام كلته سرجنت جرماي حغوس مبقول عدو ورد سغنيتي منبر غزو ترافلوم ثلاثه ميجر فسحه صين مبقول عدو ورد دقم حره منبر غزو كباب اسمرا اندا باستام اربعه تلنت تولد راشيادا مبقول عدو دق شحي منبر غزو ترافلوم زوم اربعه اغواغز صبح صرحن لي تاوز كايدو عما مسل زرخبو ابعدر عدا غوا اقدمو مابزدالو مقابر مسبصحو طيت دمص خغبرن بتصلمات منالبات ابرخات زلو سبات قالو كسحبن سل زخل مجمريا افو بزغبا زخونه دمص كايو صب معباس باباترن دناغولان رؤسو كم تمن عدا غا خچفچفو خلو
ተተረፍት ለኽት ብል ትንፋስ ካይት ሁሉ ንምርግጋጽ ድማ ካብ ጋቤና ብዝመዘዙ ዋገመድ በመሕናቅ ኣብዚ ቦታ ቀቢሮም ኢዶም ነጊፎም ናብ ቤቶም ተመሊሶም ልዋም ድቃስ ደቀሱ። ከምዚ ምስተረኽበ ድማ እዩ ኣቦታት ክምስሉ ንዝኣመነ ብሴፍ ንዝኸሓደ ብሴፍ ዝብሉ። እዚ ኣብ ባሮንቱ ከቢድ ገበን ዝፈጸመ ዜጋ ዋላ ግዳይ ስውር ስለያዊ መስርሕ እንተነበረ መንፅር ሕጊ ካብ ተሓታትነት ኣይምድሓነን ነይሩ። ነቲ ዝፈጸሞ ገበን ዝዳረግ ስድራቶም ግዳያት ዝድብስን ንህዝቢ ዕላዊ ዝገብር ሕጋዊ ፍርዲ ክፍረዶ ግን ይግባእ ነይሩ። እንተኾነ ኩሉ በዓለይ እስያስን በዓሉ ላእኺ በዓል ፈራድ ስለ ዝኾነ በዓል ሰዲ ግን ካልኦት ብዙሓት ገበንኛታትን ብኸምዚ ዓይነት ኣገባብ ብጸላም ጠፍዮም እዮም። ናይ ሰዲ ከም ኣብነት ንምውሳድ እምበር ኣብ ሜዳ ይኹን ኩናት ምስ ወያነ ማስኬራ ተሸፊኖም ሰባት ዝርሽኑ ዝነበሩ ንበዕሎ ምስጢር ከየውፁ ተባሂሎም ዝተረሸኑ ንውሕዳት ኣይኮኑን። ገለ ግን ረሸንቲ ነይሮም ዕድል ተጠቂሞም ኣብ ደገ ተሰዲዶም ምሳና ዕቑባ ሓቲቶም ተመሊሶም ንጽህና እስያስን ህዝባዊ ግንባርን ከዘምትውልና ዘውዕሉ ንውሕዳት ኣይኮኑን። ኣብ ቀጻል መደብ ግን ክነተሓሓዝ ብምዃንና ኣምላኽ ቆጸራኹም ይጽናሕ ኣይበለና። ህግደፍ ኣቐዲሙ ከምሳር ዝጥቀመሎም ዜጋታት ተመሊሱ ስለ ዝበልዖም ዘገርም ፍሉይነት ባህሪ ዘለዎ እዩ። እቲ ካልእ ዘገርም ድማ ድሓር እውን ንሶም እቶም ኣብ ገበን ዘዋፈሮም ክብልዑ ምዃኖም ዘይመሃሩን ንምቕታልን ንምሕናቕን ንምስማም ቁንዓት ድሕር ዘይብሉ ምዃኖም እዩ። በቲ ሓደ ድማ ህግደፍ ገበንኛታት ናይ ምፍራይ ልዑል ዓቕሚ ዘለዎ ትካል እዩ። እቲ ቀታሊ ጃሃድ ተባሂሉ ዝውረየሉን ሰብ ዘሳራጥ ዝነበረን ንህዝቢ ጋሽባር ካና ዓመታት ዘባሳበሰ እሙን ልኡኽ ውሽጣዊ ፀጥታ ሌተናል ኮሎኔል ዑስማን መሐመድ ኣብ ጠውላ እውን ኣብ መወዳእታ ሂወቱ ካብ ሰዲ ብዙሕ ዝተፈለየ ነበረን። ኣብ 2010 ኣዛዝ ሰሜናዊ እዝን ምክትታል ዶባትን ከምኡውን ላዕለዋይ ኣወሃሃዲ ዕጡቃት ጉጅለታት ተቃዋምቲ ኢትዮጵያን ሱዳንን ኣብዚ እዋን ከዓ ኣዛዝ መኸተ ዞባ ምዕራብ ዘሎ ብሪጋደር ጀነራል ተኽለ ክፍላይ ተኽለ ማንጁስ ስልጣን ተጠቂሙ ዛጊት ኣብ ትሕቲ ምድሪ ቤት ማእሰርቲ ኣደርሰር ካብ ዝጉሕፎ ዓመታት ኣቁፂሩሎም። ምክንያቱ ድማ በቲ እዋን ኣብ ጠውላ ንተኽለ ማንጁስ ዝምልከት ሓበሬታ ንማእከላይ ቤት ፅሕፈት ውሽጣዊ ፀጥታ ብቐጻሊ ይልእኽ ስለ ዝነበረ እዩ። ንኣብነት ተኽለ ማንጁስ ኣብቲ ዞባ ዝነበራ ካብ ኢትዮጵያ ሰጊረን ዝተተሓዛ ጥሪት ሸይጡ ከም ዝበልዐን ኣብ ሱዳን መስቱራ ምስ ዝነበሩ ቅርሰንትን ደላሎን ሸየጥ ትኩሊትን ዘይሕጋውያን ኣስገርትን ዝነበሮ ናይ ረብሓ ምትእስሳር ዝምልከት ምስ ሓላፊ ፀጥታ ጋሽባርካ ዝነበረ ሌተናል ኮሎኔል ኪዳነ በርሀ ርእሶም ብምዃን ፀብፀባት ኣዳልዮም ይልኡኹ ነይሮም እዮም። ካብዞም ንኣሽቱ ዓሳ ነቲ ዓብ ዓሳ ዝመረፀ ፕሬዚደንት ስጉምቲ ከም ምውሳድ ተዓቂቡ ንተኽለ ማንጁስ ብዛዕባ ነፍሲ ወከፍ ዝበፅሖ ዝነበረ ተግባራቱ እንዳላዓለ ይህድዶ ስለ ዝነበረ ኣብ መወዳእታ ጎብለል ዞባ ምዕራብ ተኽለ ማንጁስ ናብ ፕረዚደንት ነቲ ሓበሬታ መን የብፅሖ ከም ዘሎ ስለ ዝፈለጠ ብሓደ ብፍላንሳ ኣብ ተሰነይ ዝተቐትለ ነጋዳይ ብዘጋጠመ ዕግርግርን ካልእና መሳሚሱ እሙናት ኣባላት ልኢኹ ኣብ ጠውላ ተጨውዩ ሓታታ ኣብ ዘይብሉ ናብ ፅልመት ጎዳ ጉዳእ ደርሰል ክጓሓፍ ገይርዎ እዩ። ትማል ከምቶም ካልኦት እሙን ተባሂሉ ኣብ ስውር ኢሳያሳዊ ገበናት ተቋመጠ ኣብ ጠውላ እውን ቅያታቱ ኣብ ቋሕሰም ተረሲዑ ከም በዓል ሙስጠፋ ኑር ሑሴን እታ ዘይተናሓሲ ኢድ ጠላም ኢሳያስ ኣርኪባታያ ኣብ ጠውላ ዝገበሮም ገበናት ክፍፅሞም ዝተዋሃቦ መምርሒታት ዘዕወቶም ንጥፈታት ክሳብ ኣብ ተሰነይ ህዝቢ ኣኪብካ ብምኽንያት ኣስገርቲ ሰባት ዝተኻይደ ምርሻን ዜጋታት ኣብ ቀጻሊ ክግለጽ እዩ። እዛ ሃገር ዝተቐብረ ጉዳ ኣለዋ። ሰናይ ቀነ።